سلام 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 تيرس أخو ما أنا يلحقوا خمي لما أنت حنت حترت علينا على تمرنا إذا حسب واحد ኣብ ሓደ ቦታ ሓደ ሰብኣይ ሃንደበት ሕፅረት ትንፋስ ገይሩ ኣብ መሬት ወዲቑ እሞ ኩነታት ናይቲ ሰብኣይ ዝተመልከቱ ኣብ ጥቕኡ ዝነበሩ ሰባት ሓፍሓፍ ኣቢሎም ኣብቲ ጥቕኦም ዝነበረ ሆስፒታል ኣብፅሕዎ። ሰብኣይ ሕፅረት ትንፋስ ስለ ዝገበረ ተቐዳዲሞም ናይ ኣፍ ኦክስጅን ሂቦሞ። እቲኦም ሓካይም ነቲ ሰብኣይ ዘድሊ ክንክን ገይሮም ናብ ንቡር ጥዕንኡ ከም ዝምለስ ገበርዎ። እቲ ሰብኣይ ናብ ንቡር ኩነታቱ ተመሊሱ ንገዛ እንዳተበገሰ ከሎ ናይ ዝተገልገለሉ መጠን ሕሳብ ኣብ ወረቐት ጽሒፉ ነቲ ሰብኣይ ሃቦ። እቲ ሰብኣይ ከዓ ነቲ መጠን ሕሳብ ዝረኣዮ ርእሲ እዝኒኑ ክነብዕ ጀመረ። ኩነታት ናይቲ ሰብኣይ ዝተመለከተ እቲ ሓኪም ከዓ ኩነታት ናይቲ ሰብኣይ ኣዝዩ ከብዲ ስለ ዝበልዖ ከምዚ ኢሉ ክፀናንዖ ጀመረ። ኣቦ ምኽፋል ድዮም ስኢንኩሞ 1500 በዓልና ደኳ ተራዋፅና ክንከፍሎ ኢና ኣጆኹም ኣይትንብዑ ኢሉ ከፀናንዖም ጀመረ። እቲ ሰብኣይ ከዓ ተቐቢሉ ኣቢሉ ከምዚ ኢሉ መለሰሉ። እዚ ወደይ ምኽፋል ስኢነ ኣይኮንኩን ግን ነቲ ነገሩ ገሪሙኒ ናይዚን ቁሩብ ደቓይ ዘተንፈስክዎም እኮ 1500 ዝበልኩምንስ ናይዚ ሙሉእ ህይወት ዘተንፈስኩ ትንፋስ ዝኣሞ ኣምላኽ ክፈርድ ዝብለኒ እንታይ ለም መለስኩሉ ወረ እንታይ ለም ዝተዛረብክዎ ኢሉ ነቲ ዶክተር መለሰሉ። እቲ ዶክተር ከዓ ዘረባ ናይቲ ሰብኣይ ገሪምዎ ብልቡ እንዳስቆርቆረ ንርእሱ ከነቕንቕ ጀመረ። ካብዚኣ ታሪክ እዚኣ ብዙሕ ትምህርቲ ኢና ንመሃር። ናባና ተምፂና ኢኻ ዝተገበረና ነገር ብዙሕ እዩ፣ ግና ንሕና ንዑ ንርእን ኢና ዝጎደለና ኢና ንርኢ። ጥዕና ኣለኒ ግን እኮ ስራሕ የብለይን ኢና ንብል። ስራሕ እኮለኒ ግን እኮ ጽቡቕ ደመወዝ የብለይን ኢና ንብል። ደመወዝ እኮለኒ ግን እኮ ናተይ ዝብሎ ቢዝነስ ኣይከፈትኩን ኢና ንብል። ገዛ እኮለኒ ግን እኮ ብዘይ መኪና እንታይ ክገብረለ ኢና ንብል። መኪና እኮለኒ ግን እኮ ጽቡቕ ገዛ ይሰራሕኩን ኢና ንብል። ካብ ዘለና ንላዕሊ ነቲ ናይ ሰባት ነገር እንዳረኣና ነቲ ዘይብልና ነገር ኢና ንርኢ። ከምዚ እንተኾይንና ከዓ ኩሉ ግዜ ሓጎስ ዘይብሉ ህይወት ኢና ንነብር። ግን ካብቲ ዘይብልና ንላዕሊ ነቲ ዘለና ተሪእና ካብ ዝጎደለና ነገር ነቲ ዝተመላኣልና ድሕር ተሪእና ወትሩ ሓጎስን በረኸትን ዘለዎ ህይወት ኢና ንመርሕ። ይሕዋተየ ዝተገበረልና ብዙሕ እሞ ንኣምላኽና ነመስግን። ባባይ ኣብ ዘለኹም ሓጎስን ጥዕናን ፍጠረልኩም ካብ ሓዊኹም እየ። ሰላምኩም ቻው።